ትማሊ መን መፂኡ ነይሩ ኣብዚ ገዛ? ትማሊ? እወ፣ ትማሊ። ትማሊ ደኣ ባባ መፂኡ ነይሩ። ንዓኻ ድመስል ሰብ ርእየ ደም ተፀይቑ ክወፅእ ገለ ኢሉስ ንዓይ ኣልዕል ኣቢሉ ከፀልመኒ ማለት ድዩ? ስምዓኒ ሙሴ፣ እዚ ሰብ እዚ ኣልዕል ኣቢሉ ንዓኻ ከጸልመካ ኣይክእልን እዩ። ከመይ ኢልካ ትኣምኖ እስኻ? ከመይ ኢልካ ከ ርግጸኛ ትኸውን? ኣነ እኮ ሙሴ ዓርከይ፣ መተዓቢተይ፣ ኩሉ ነገረይ፣ ዋላ እኮ ዕዋላ ይኹን ደኣ እምበር፣ ነዚ ነገር እዚ ክውዕሎ ኢለ ኣይሓስብን እየ። ብዓይነይ እኮ እየ ርእየ ዝብለካ ዘለኹ። ከመይ ኢኹም ግን ንስኻትኩም ነቲ ገበን ናባይ ደፋፊእኩም ተምጽኦ ዘለኹም? ወዲ ክላሰይ? እወ፣ መማህርተይ እዩ። ማራ እዩ ዘስሓቐካ። ኩሉ ግዜ ምስኡ ጥራይ ክዕልል ዝደሊ። ዶ? ኮሚታት ርእየላ ኣይፈልጥን እየ። ተደራሪብዋ እንድዩ። ወይ ከዓ ተጎኒፋ ገለ ከይትኸውን። እንታይ ዝጎንፋ ኸኒ? እንታይ እዩ ተጎናኒፋ ኢልካ ዘረባ? ዋ፣ ለይቲ ለይቲ እንዳምሰና በይና ዝሓደረቶ ቀሊል ድዩ ይመስለኪ? ዲቮራ ጓለይ? እወሳ፣ ሙሉእ ለይቲ መትሓዚ ዘይብሉ ቃላት፣ ሙሉእ ለይቲ በቃ ከተተፍቲ ሓዲራ። ድቃስ ዘይብልና ኢና ሓዲርና። እንታይ ዘረባ እዩ ክዛረብ ዘለኺ ሳራ ጓለይ?